ምስ ኤርትራ ግጭት ዝጀመርና ወይ ዘባእሰና ምክንያት ቀይሕ ባሕሪ ዘይ ኮነሲ ኣብ ግዜ ኩናት ናይ ትግራይ ሰራዊት ኤርትራ ኣብ ልዕሊ ህዝቢ ትግራይ ግፍዕታት ይፍጽም ስለ ዝነበረ ንዕኻ ንዕኡ ኤርትራ ኣብ ትግራይ ዝተፈላለዩ ግፍዕታት ከም ዝፈጸመ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ አረጋግጾም ካብ አዲስ አበባ ናብ ትግራይ አቋሪጡ ዝነበረ መገዲ አየር ኢትዮጵያ ሎም ንግሆ ስርሑ ጀሚሩ አክሱም ይዘን ስናልፍ አክሱም ገብቶ ወጣቶች በጅምላ ሲረሽን ጸብ ተፋፍሟል። አሸንፈናል። ጦርነቱ እንደምታውቁት ያለው ግን ምድርን ሰማይን እንተ ተላገበ ብለካለሁ አነ ናብ ኤምባሲ ግደፍ ከይደን አይጣሳይ አይሓትኒ እዚያ ተሓኒቀ ክመውት ኣለና ኣብ ዓለም ብፍጹም ናብ ትግራይ ክወፍር ዝኽእል እንኮ ሓይሊ ሜትሮ ናይ 50 ሜትሮ ምሳኹም ንሃለና ከመይ ገርኩም እስኹም ናው ታድም ኣለኹም ናና ምፁ ጸገም የለና መንግስት ኤርትራ ኣብ ትግራይ ዝተፈላለዩ ግፍዕታት ከም ዝፈጸመ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ አረጋግጾም እቶም ቀዳማይ ሚኒስትር ነዚ ይበሉ ሎሚ ባይቶ ወከልቲ ህዝቢ ኣብ ዝህብዎ ዘሎ ምላሽ ኮይኑ ምስ ኤርትራ ዘሎ ፍሕፍሕ ጀመረ ቅድሚ ጉዳይ ቀይሕ ባህር ኢሎም ኣብ መንጎ ክልቲአን ሃገራት ዘሎ ፀገም ጉዳይ ቀይሕ ባህር ዘይኮነስ ኤርትራ ከም ሃገር ካብ ስምስረት ኣትሒዙ ፀንሐ ታሪኻዊ መስርሕ ምዃኑ ተዛሪቦም እዮም እቶም ቀዳማይ ሚኒስትር ኣብ እዋን ኩናት ሰራዊት ኤርትራ ከመይ ከም ዝወረረን ንብረት ከም ዘመተን ከምኡ እውን ኣብ ኣክሱም ኣብ ልዕሊ ሰላማውያን ሰባት ጅምላዊ ቅትለት ከም ዝፈጸመ በዝርዝር ተዛሪቦም እዮም ኣብ ዓዲግራትን ዓድዋን ኣብ ዝርከቡ ፋብሪካታት እውን ካብ ስሮም ነቂሎም ከም ዝወሰድዎም ዝገለጹ እንትኾኑ መንግስቲ ኢትዮጵያ ነዚ ዘይተኸላኸለ ኣብ ወጥሪ ከም ዝነበረ ገሊፆም እዮም እቶም ቀዳማይ ሚኒስትር ቅድሚ ሕዚ ሰራዊት ኤርትራ ናብ ትግራይ ከም ዘይኣተወ ተዛሪቦም ነይሮም እዮም ኣብዚኦም ኣብ ዝሃብዎ ምላሽም ዘለኩም ርእቶ ኣቐምጡ ምስ ኤርትራ ግጭት ዝጀመርና ወይ ዘባእሰና ምክንያት ቀይሕ ባሕሪ ዘይ ኮነሲ ኣብ ግዜ ኩናት ናይ ትግራይ ሰራዊት ኤርትራ ኣብ ልዕሊ ህዝቢ ትግራይ ግፍዕታት ይፍጽም ስለ ዝነበረ ንዕኻ ንዕኡ ምቕባል ስለ ዝኣበና እዩ ምስ ኢሳያስ ባእስና ጀሚሩ ብምባል ሎሚ አብይ አሕመድ ካብ ዝሃቦ መግለጺታት ድሮ ኣዛራቢ ኮይኑሎ ሎሚ ንቀዳማይ ሚኒስትር አብይ አሕመድ ዶክተር አብይ ማለት እዩ ካብ አባላት ቤት ምኽሪ ተወከልቲ ህዝቢ ብዙሕ ሕቶ ቀሪቡሉ ነይሩ ገለ ካብቲ ዝቀረበሉ ድማ ብዛዕባ ናይ ኢትዮጵያን ብዛዕባ ናይ ኤርትራ ናይ ትግራይ መብሪ ሂብሎ ገለ ካብቲ ብዛዕባ ኢትዮጵያ ዝበሎ ኢትዮጵያ ኣብ ዓለም መበል ካልኣይ ዩኒቨርሲቲ አርቲፊሻል ኢንተሊጀንስ ተሃንጽ ኣላ ብምባል ናይ ኤአይ ዩኒቨርሲቲ ሃንጽ ከም ዘለዎ ሓቢሩ ኣብ ዝቕፅል ዓመት ኢትዮጵያ ካብ ኤክስፖርት ሶላር ጥራይ 900 ሚሊዮን ዶላር ኣታዊ ንምርካብ ተሊማ ከም ዘላ ሓቢሩ ካልእ ናይ ኢትዮጵያ መገዲ ኣየር ኣብዚ ዝሓለፈ 6 ወርሒ ልዕሊ 12 ሚሊዮን ሰባት ከም ዘጓዓዓዘ ሓቢሩ ተወሳኺ ኣብዚ ዝሓለፈ 6 ወርሒ 999 ሚሊዮን ኩንታል ምህርቲ ተሓፊሱ ከም ዘለውን ሓቢሩ ካልእ ብዛዕባ ግድብ ኣባይ ድማ ኢትዮጵያ ንዕኡ ክተሃንጾ ክትሰርሖ ከላ ወላ ሓንቲ ብር ካብ ዝኾነ ርዳእታ ከም ዘይተቀበለት ብፃዕሪ ኢትዮጵያ ከም ዝተሰርሐ እዩ ሓቢሩ ማለት እዩ ብሓፈሻ ብዛዕባ ናይ ኢትዮጵያ ብዙሕ ነገር እዩ ተዛሪቡ ነቶም ነዊሕ ምክትታል ዘይትፈቱ ብምባል ሕፂረ ክርዳእኩም ብምባል ዘኣቕሪበ ማለት እዩ ትምሳና ምተሓሓዝ ዘለዎ ግን ሓደ እቲ ኢትዮጵያ ቀይሕ ባሕሪ ግድን የድልያ ምዃኑ ሕጂ እውን ደጊምዎ ኣሎ ቀይሕ ባሕርን ኢትዮጵያን ንዘለኣለም ተነጻጺሎም ክነብሩ ኣይክእልንም ብምባል እውን ሓቢሮ ኣሎ እቲ ድሮ ኣዛራቢ ኮይኑ ዘሎ ግን ኣብ መጀመርያ ከም ዝሓበርክዎ ናይ ንሕና ሲኒ ኤርትራ ቀይሕ ባሕሪ ስለ ዝሓተትናያ ዘይኮንና ተባኢስና ንሕና ምስ ኤርትራ ዝተባእስና ኣብ ግዜ ኩናት እዩ ከተማታት ናይ ትግራይ ክንሕዝ እንከለና ንሶም ብድሕርና ኣትዮም ሰራዊት ኤርትራ ዝፍጽምዎ ዝነበሩ ዕንወት እዩ ንዓና ምስኦም ከም ንበኣስ ጌርና ናብ ኤርትራውን ልኡኻት ሰባት ሰዲድና ዝትገብሩ ዘለኹም ኣቋርጽዎ ንብል ነርና ኢና ኣብ ኣክሱም ሰባት ክጭፍጨፉ ከለዉ ኣብ ሽረ ከዓኑ እንከሎ ትካላት ኣብ ዓድዋ ከዓኑ እንከሎ ብሓፈሻ ሰራዊት ብዙሕ ግፍታት ክፍጽም እንከሎ ግደፉ ንብሎም ስለ ዝነበርና ውዕል ፕሪቶሪያ ምስ ፈረምና ድማ ስለምንታይ ውዕል ፕሪቶሪያ ናይ ሰላም ትፍርሙ ኢሎም ምሳና ኤርትራ ባእሲ ጀሚራ ኢሉ ዝሃቦ ርእቶ ድሮ ኣዛራቢ ኮይኑ ዘሎ ካብዚ ንላዕሊ ተደልዩኹም ሙሉእ ትሕዝቶ ብትግርኛ ኣብ ዩቱብ ገይረ ኣለኹ ኣብ ዩቱብ ረእይዎ ማለት እዩ ኣብዚ ዝሃቦሱ በረራ ተጀሚሩ ብጣዕሚ ደስ ዝብል ሓበሬታ እዩ መንገዲ ኣየር ኢትዮጵያ ናብ ትግራይ ዝገበሮ ዝነበረ በረራታት ድሕሪ ናይ 5 መዓልትታት ምቁራፅ ሎሚ 26 ጥሪ 2018 ዓ.ም ግልጋሎት ጀሚሩ ኣሎ ናብ መጀመርያ በረራ ድማ ካብ ኣዲስ ኣበባ ሰበገሶ ተጓዓሲ መቐለ ኣሉላ ኣባነጋ ዓለም ለኸ መዕረፎ ነፈርቲ ንጉ 10 ጎደን 2 በፅሖም ኣለዉ ብጣዕሚ ደስ ዝብል ሓበሬታ እዩ ንኩሉ ክበጣዕ ሼር ግበርዎ
ካብ አዲስ አበባ ናብ ትግራይ አቋሪጡ ዝነበረ መገዲ አየር ኢትዮጵያ ሎሚ ንግሆ ስርሑ ጀሚሩሎ ኣብ ዝሓለፈ መዓልታት ናስታት 5 መዓልቲ አቋሪጡ ዝነበረ ካብ አዲስ አበባ ናብ ትግራይ ዝግበር በረራ ንብዙሕ ሰብ አሻቂሉ እኳ እንተነበረ ብፍላይ ምስሉ ኩነታት ፖለቲካ አተሓሒዙ ብዙሕ ሰብ ኣብ ሻቆለትን ኣብ ዘይቅሳነትን ከም ጽንሕም ዝፍለጥ ኮይኑ ሎሚ ንግሆ ግን ድሕሪ 5 መዓልቲ ንመጀመርያ ግዜ ካብ አዲስ አበባ ናብ መቀለ ንመጀመርያ ነፋሪት አትያላ ማለት እዩ ዝኻ ዝሕጉስ ምጅማሪ እንቋዕ ጀመረ ዝሓለፈ መዓልታት ኢኹም ምክንያቱ ኣብዚ ከባቢዚ እንተዘኣ ኩናት ጀሚሩሲ ናይ ዝሓለፈ ኩናት በሰላ ገና ከይሓወየ እንከሎ ህዝቢ ገና ከይቀሰነ እንከሎ ህዝቢ ከይዕረፈ እንከሎ ናብ ዳግማይ ኩናት ምእታው ንኩሉ ዝለኻኽም እዩ ንኩሉ ዕረፍቲ ዝኸልእ ነይሩ መገዲ አየር ኢትዮጵያ እውን አቋሪፁ ነይሩ ሎሚ ግን ጀሚሩሎ ጽቡቕ ምጅማር ግበሮ ቀዳመይቲ ነፋሪ ድማ ሎሚ ንግሆ ናብ መቐለ አትያላ ብጣዕሚ ዝሕጉስ ዜና እዩ ደስ ዝብል ዜና እዩ ብሩኽ መዓልቲ አየሳእንና ነሽነሽ ካብ ሃገረ ጀርመን ይቆንየለይ በትግራይ ውጊያ ሲጀመር የመጀመሪያው ዙር ውጊያ ሽሬ ካስለቀቅን በኋላ የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎችን ግለሰቦች ቤት ማፍረስ ፎቅ ማፍረስ ሲጀምር ጸብ ተጀምሯል። አልተናገርንም እንጂ አክሱም ይዘን ስናልፍ አክሱም ገብቶ ወጣቶች በጅምላ ሲረሽን ጸብ ተፋፍሟል። አድዋን ይዘን ስናልፍ አድዋ ሄዶ ፋብሪካዎች ሲፈታታ ሲሰርቅ ጸብ ተጋግሏል። አዲግራት ደርሰን የመድኃኒት ፋብሪካውን የሚነቀለውን ነቅለው የማይነቀለውን ሲያፈራርሱ ጸቡ ጫፍ ደርሷል። ግን የኢትዮጵያ መንግስት ያኔ በዚህም ለመዋጋት ብቃት አልነበረው። ውስን ኃይል ነበረ። ሽሬን ከያዝን በኋላ ያጠቃውን ጣት እንከተል ነበር እንጂ የያዝነውን ቦታ ያጸናን አንሄድም። ይሄ ጉዳይ የተከበረው ምክር ቤት ለዛሬ ዋጋ የለውም። ለታሪክ ማንሳት የምፈልገው ጉዳይ አክሱም ወጣቶች ሲገደሉ፣ አድዋ ሲዘረፍ፣ አዲግራት ሲዘረፍ በርካታ ኢንቮይ ወደ ኤርትራ ልክ ያለው የላኳቸው ሰዎች ገሚሱ አሁን ከኛ ጋር የሉም። ለምሳሌ ክቡር አቶ ገዱ ያኔ ውጭ ጉዳይ ሚኒስተር ነበሩ። ከአንዴም ሁለቴ ኤርትራ ልኬያቸዋለሁ። የላኳቸው የትግራይን ህዝቤን አታገሷቅሉ፣ ሀብቱን አትዝረፉ፣ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው። አቶ ገዱ አሁን እኛ ጋር የሉም፣ ግን ክር አላቸው፣ ህሊና አላቸው። ዛሬ ቢደብቁ በታሪክ ውስጥ ይወጣል። ለምን ጉዳይ ነው እንደተነጋገሩ እሳቸውም ያውቃሉ፣ ሻዕቢያም ያውቃል፣ እኛም እናውቃለን። አሉ አልሞቱም። እሳቸው አክሰስ ይደረጋሉ፣ ሊናገሩ ይችላሉ። ለክራቸው ሲሉ ለእምነታቸው ሲሉ ማለት ነው። ለምን ጉዳይ እንደሄዱ በእሳቸው መፈታት ሲያቅተው አቶ ደመቀ ልክ ያለው አቶ ደመቀ አሁን እኛ ጋር የሉም። በህይወት ስላሉ ለእምነታቸው ለሌላቸው ሊጠየቁ ይችላሉ። ለምን ጉዳይ እንደሄዱ ያውቃሉ። ከነሱም ውጭ አሁን ሲስተም ውስጥ ያሉ 2-3 ሰዎች ልክ ያሉ። ታስታውሱ ከሆነ መቀሌ ልንገባ ጥቂት ሲቀረን የ3 ቀን አልቲማተም ብለን አውጀን ነበር። ብዙ ሰው ሚስጥሩ አልገባው። የቸገረንኛ ሽሬን ስለቅ ከኋላ ይገባሉ፣ አክሱም ስለቅ ከኋላ ይገባሉ። አሁን መቀሌ ስንገባ ደግሞ ገብተው ትልቁን ከተማ ዳሜጅ ያደርጋሉ ብለን ከነሱ ጋር ከአሁን በኋላ ከወቅሮ እናልፋለን ብትሉ ወያኔ ትተን ወደ እናንተ ነው የምንዞረው ውጊያው ብለን ወቅሮ ላይ የሚጠብቅ ፎርስ አስቀምጠን ነው መቀሌ የገባ ነው እንዳያልፉ ማለት ነው። ይሄ ጸብ ተፋፍሞ ሄዶ የፕሪቶሪያ ስምምነት ሲፈረም እንዴት ቲፒኤልኤፍ ሳይጠፋ እንዴት ትግራይ ሳይወድም ፊርማ ይደረጋል በሚል ነው የመጨረሻ ጫፍ የደረሰው ጸቡ። ከዚህ ኃይል ጋር ነው እንግዲህ አንዳንድ ቲፒኤልኤፍ ሰዎች ሆነው ኢትዮጵያን ለማፍረስ እንስራ ያሉት። የትግራይ ህዝብን የሚጎዳና የሚጠቅም ነገር ይሄ መንግስት ነው የሰራው ወይስ ቲፒኤልኤፍ? ሁሉም ቲፒኤልኤፍ ላይሆን ይችላል። አክራሪ ቲፒኤልኤፍ በሚል ሊወሰድ ማን ነው የሚለውን
ዛሬ ብዙ ኢሞሽን፣ ብዙ ፕሮፓጋንዳ፣ ብዙ ውሸት ስላለ ችግር የለውም። ነገ ግን ታሪክ ያወጣዋል። ማንም ሰው እውነትን ለጊዜው መሸፈን እንጂ ከናካቴው ማጥፋት አይችልም። እኛ መጨረሻ ፕሪቶሪያ ስንፈራረም መቀሌ ለመግባት አንድ ቀን ይቀረን፣ አሸንፈናል። ጦርነቱ እንደምታውቁት ያለው ግን ምንድነው? መቀሌ መግባት ድል አይደለም። ህዝባችንን ማንጠብቅ ከሆነ ተመልሶ ይዘረፋል፣ ተመልሶ ይገደላል። ያ ከሚሆን ሰላም ይሻላል። የኛው ህዝብ ነው ከሚጎዳብን ይቅርብን ብለን የወሰነው። የቲፒኤልኤፍ አንዳንድ ሰዎች ያላቸውን አቋም ሳይ ምን ያክል ህዝባቸውን እንደሚጠሉ፣ ምን ያክል የህዝባቸው በደል እንደማያማቸው ነው የሚገባኝ። ለይ ምድርን ሰማይን እንተ ተላገበ ብለካለሁ አነ ናብ ኤምባሲ ግደፍ ከይደ ናይ ጣሰይ ሓትኒ እዚያ ተሓኒቀ ክመውት ኣለና ብፍጹም ገዛ ግደፎ ገዛ ክትሰርሕ ገለ ትዛዓበየስ ስድራኻ እንዲ ስድራኻ ትዛዓበየ መቸ ኣዴኻ ትናፍቕ ኣቦኻ ትናፍቕ ገለ እዚያ ክሳደይ ካራ ኣትያትና ኣነ ናብ ህግደፍ ተጎንቢሐ ጫማ ኣይድሕስኒ ዓደይ ኖማተር ወን ካኣትዋ ምዃነ ይፈልጥ ሓደ መዓልቲ ማለት እዩ መንግስቲ እንድሕር ለውጢ ገይሩ እቲ መንግስቲ ጥዑይ ኮይኑ ነታ ዓዲ እንድሕር ፈቒድላ ስታት ኣባውት ሚ ዛዕባ ኣይኮነን ትዘረባ ብንኡሰይ ኮይ ኣነ ናብዚ ተቃውሞ መፅእ እንታይ ዘዛርብ ኣለኒ ኢኻ መጀመርታ ግን ናይ ሓፋሽ ሕቶ እዩ ዘለና ንሕና ከምቶም በለፀኛታትን ለኻብጥን ሰረቕትን ኣይኮንም ንውልቀ ረብሓ ክንብል ኣነ ንውልቀ ረብሓ ህግደፍና እሞ ካባይ ዘይሕሹ ነፋጣት ተዛሪቦም ክምጉቱ ዘይክእሉ ሒዙ ኮይ ዝሓጥር ኣይውሽ ኣነ ከም ዝብሎ ዘለኻ ናይ ጣዕሳ ካብ ምምላእሲ ኣብዚ ደጋፊ ህግደፍ ኮይኑ ዝረብሖም በዝሓኒ ነይሩ ንዓይ ባይደው ንዓይሲ ንረብሓ ዋላ ንዓይን ፐርሰናል ስሕቶና ሕቶ ሓፋሽ ኣልስና ኣልሲ ሓፋሽ እምበር ብዛዕባ ውልቀ ኣይኮነ ብዛዕባ ውልቅና እንታይ ነጋሽ ኣሎ ብዚ ማዕትፋት ነብሎ ኣለኻ እዞም ኩሎም ኣብ ዘሎስ ናይ ጣዕሳ መሊካ ከይቀዛእቲ ኢዝን ድዩ ብጣዕሚ ኢዝን ኮይ ግን ኣይድለናኒ ሳጥዕመካ ኣለዎ ኣነ ክጥዕመኒ ኣለዎ እሰይ ህዝብታት ኤርትራ ትግራይ ኣምሓራ ድማ ውዳበታቶም ኣብ ደገ ከዕብዩ ክኽእሉ ኣለዎ እዚ ናይ ኣብይ ኣሕመድ ተበግሶ ኩናት ብኣጋ ክቁፀል ኣለዎ ስለዚ ብወገን መንግስቲ ኢትዮጵያ ብፍላይ ድማ ብወገን ኣብይ ኣሕመድ ዝካየድ ዘሎ ቀጻሊ ምትኹታኽ አንጻርናቱ ካምፔን ክግበር ክኽእል ኣለዎ ሕጂ ከም ቀደም ትማልዲ ገለ ኣይ ቲንክ ድሮን ገለ ተኩሶም ነይሩ ስለዚ እዚ መብዛሕትኡ ናይ ወራሪ ድምፂ ዝመጽእ ዘሎኻ ብወገን ኣብይ ኣሕመድ ኣሎ እዚ ኩናት እዚ ቀንዲ ነዚ ኩናት ዝጉስጉሰሉ ዘሎ ሓቅ ክንዛረብ ተኮይና እዚ ናይ ኢትዮጵያ መራሒ ጥራሕ እዚ ናይ ኢትዮጵያ መራሒ ንኩናት ብጣዕሚ ሸውሃት ገይሩ ዘሎ ኣብ መወዳእታ ክበፅሖ ደልዩ ዘሎ ዕላማ እንታይ ምዃኑ ብንጹር ኣይፍለጥን እዩ ማለት እዩ ህዝቢ ትግራይ ትማሊ መዓት መስዋዕቲ መዓት ሽግር ከፊል እዩ ዋላ እኮ ብመራሕቲ ትግራይ ማለት ባዕሎም እውን ብዙሕ ሽግር ፈጠርቲ እንትኾኑ መራሕቲ ትግራይ at the same time ሕጅብ ዝሰዓት ዝግን ኣብ ልዕሊ ህዝቢ ትግራይ እውን ይኹን ወራርን ድሮንን መጥቃዕትን ምፍጻም ንባዕሉ ንዓና እውን ከም ህዝቢ ስትራቴጂካዊ ረብሓና ኣይኮነን እዚ ኩናት እዚ ኣብ መወዳእታ ንዓና እውን ክትንክፈና እዩ ናባና ክመጽእ እውን ተኽእሎ ኣሎ ወል ምሳና እውን ክኸውን ይኽእል እዩ ብቐንዱ ስለዚ ኣብ ልዕሊ ህዝቢ ትግራይ እውን ዝካየድ ዝወርድ ድሕሪ ደጊም ዝኾነ ዓይነት ነገር ንዓና እውን ስለ ዝጸልወና ከም ህዝቢ ከም ጎረባብቲ ኣብ ከባቢና ዝህሉ ኩናት ፀረናቱ ክንከውን ኣለና ህዝቢ ኤርትራ መዋእሉ ተዋጊ ይፈልጥን ህዝቢ ኤርትራ መዋእሉ ወሪሩ ይፈልጥን ህዝቢ ኤርትራ መዋእሉ ኣብ ምክልኻል ነይሩ ህዝቢ ኤርትራ መዋእሉ ይከላኸል ነይሩ ስለዚህ እንተደኣ ናባና ገጹ መጽኡ ዝኾነ ኩናት ናይ ምክልኻል ግዴታ ክህልወና እዩ ማለት እዩ እግረ መንገደይ እዚ ኸይመጽእ ግን ኣብ ዲያስፖራ ዘሎ ብሙሉኡ ህዝቢ ቀርና ኣፍሪካ ብፍላይ ካዚ ህዝቢ ትግራይን ህዝቢ ኤርትራን ህጹጽ ዝኾነ ውዳበ ከካይድ ክኽእል ኣለዎ እዚ ውዳበ እዚ አንጻር ስርዓት አንጻር ኩናት ኮይኑ ብዓቢኡ ንኣብይ ኣሕመድ ድማ ንምስዓር ማለት እዩ ንምስዓር እንታይ ማለት እዩ ኣብይ ኣሕመድ ነዚ ኩናት እዚ የጎሳጉሰሉ ስለ ዘሎ ዝተፈላለየ ፕሮፓጋንዳታት ይነዝሕ ስለ ዘሎ እዚ ህዝቢ ኤርትራን ህዝቢ ትግራይን ኣብ ዲያስፖራ ዘሎ ጎረባብቲ ህዝብታት ውዱብ ዝኾነ ካምፔን ክጅምር ክኽእል ኣሎ ነዚ ካምፔን እዚ ንምምራሕካ ሓደ ብሉ ፕሪንት ክዳሎ ክኽእል ኣሎ ምክንያቱ እዚ ኩናት እዚ ንነፍስ ወከፍ ኤርትራዊ ንነፍስ ወከፍ ትግራዋይ ንነፍስ ወከፍ ኣምሓራይ ክጸልዎ እዩ እቲ ጽልዋ ድማ ንዓና ሓደገኛ እዩ ስለዚ ህዝቢ ኣምሓራ ህዝቢ ኤርትራ ህዝቢ ትግራይ ብሙሉእ ህዝብታት ኣብ ዲያስፖራ ውዱብ ዝኾነ ኦርጋናይዝድ ዝኾነ ካምፔን ክጅምር ክኽእል ኣሎ ትማሊ ዝተገብረ ጌጋ ሎሚ ክድገም የብሉን ኣብ ልዕሊ ህዝቢ ትግራይ ዘጋጥም ዝኾነ ይኹን ነገር እውን ድሕሪ ሕጂ ስቕ ኢልና ኣይክንርእን ኢና ማለት እዩ ንምንታይ ንዓና ቀጥታ ስለ ጸልወና ኣብ ትግራይ ዘሎ ህዝቢ ኣብ ትግራይ ዘሎ ጎረቤትና ህዝቢ ትግራይ እንድሕር ደኣ ብኣብይ ኣሕመድ ግዳይ ኮይኑ ኣብ መወዳእታ
أبي أحمد ناي متشرش علامو إيرتراي سلازي كخلف كخلالو كعقد كخلالو سلازي أنت تعاقيتون دو كبل كخلالو سلازي بحد تريب ماكينة خدكوزو ديهم داليهم تمزمزو ديهم داليهم هما خمستات قلتات كقاتم كله عندي هزوهم عايز خاطر هزوهم تبرتاتعو هزوهم تحوحو السهم جن عم مزمزة توافرهم لهم بمنم تأمر عن حنا نحقينا نقروكم عن سدكم بتعمل حزن نجارات مالك كاب حدا سب كاب حدا تقراوي 3 شح نترانسبورت أديس أبابا كابيهم تمثل لهم مالتي كابير ترادي كابي مندي كابيهم تمثل لهم مالتي إزي عن حنا نهلنا عيت تقروا وايك نقرأكم كلن تخاف لنيكم واقعك تخاف ليكم لناكم تتقبلوا بتسرع زغونك أديس أبابا مقالة كتسرح لكم تزي خوينو أديس أبابا سمرة مقالة سمرة توصلوا ولا لهم جنزب عادب قبورون ولا لنا إذا أخا واقع تخاف لكم يا قدفوا تنقرأكم مكاينكم كن عشقاننا إذا سرعات قبورو حقي بزلوا من قدي بسنة سرعات خدو السهم تشكركر لهم لمن قدي ناي فدرال من قدي حقاو سلازخوناهم تكبر لهم نتحقاو من قدي بجزا من قدي هزبو تقراي السهم كنترومان دهم تغفر لهم وانت عايك ردان سلازي يغل ازي بتنكو بقطف كتعريو عليكم هزي اتاخونتات كم زلالا عوت او تبتيف اللو تديف حواتنا خعا قردات كيتخونو حدرهم مستقار حواتهم تسنبرون انا عايت تشانقوا دنقر قريتهم استرسيتونون انا مصو من قدهم عدهم تفكم يغني عدهم كميد عدهم ريهم ما جوجل تتقنكم بزلهم ما جوجل لا تتقنكم نوانا نوار بعتو معازن كتموصنا يقدني نوار بعتو معازن كتموصو قدني سلازين او نعو نغبركم هنا بكلكم مالتي تبتينكم تخدل لهم يكو كلهم فلتينا يحزهم لو مدسهم يحزل لهم يوم إذناتكم سنفناي أو كربان هلنا مساهم نا 10 متر نا 5 متر مساهم هلنا كم يجرهم السخم ناو تهدم لهم نانا مسو تجمع لنا حواتنا تورقنا يندلي حواتنا تبراشيلنا يندلي حواتنا تجنق يندلي نانا مسو عرفتهم صاروا مسانا مسلاف كده فوق عقول إلى لنا حيلي نوانا مصوب بزمتهم عرفتوا صدوا أو سترس أيت تجنقوا سلزي زي أقول لكم شرق وروا تحاوروا كل يدلي مالتيو أب وجرات نافذبي جزاك أصلو قال جورو تقول لهم موتكم أنا أتف نجار تصرح لهم عرقاويان قجلة دحرت عصر عاد كورو نافذين حجيرنا هزوج كلهم يتولى لهم عدنا نبينوت دكتورنا كما يركب سألنا عشنتهم كل جزية الدحرة حساسهم يدفون ولا لنا حزون نعاقمون كنقاتلكم ويك عند اللي نحزكم جندلينا بحقيقة حتى تجندلينا هاي زتقرأي زبتحكم خسارات بمولود حتى تكتغنيهم هذه غينون خسرن برين حتى تقول تغينكم جن تقبلنا تقولي نجرجن هذه أب حزب تجارو وتنقاسات تتعرف لكم أب حزب تجارو وتنقاسا زي شرحي زعمزع أو تقبل لكم زي بمولو حزب تجاري نقحات تخدر لي ببا قالي دلي أب وجهي حالي أو وشتي تجراوي دهن كاب بمولو أو بدنا تكون لك عود نتكيف عود نتجارو أنتم تجارز مسلو أو غربا عدم قدلية ثلاثي شعبية خامو بيت حافظ سدم سللنا هاي ما قال شعبية غلالية عدها لشعبية تدالو غسل عدها لله مالتي دم أبي تخلو 5 ليلة دم سوري دمنا يتجارو نقوم بحكينا شعبية تورانت شاو دحان غنو ببزل لهم سلامي منا يغني اللي كبرتي هذا اللي خلي أنا مساقن ميشتاي الفنكم يد عايزكم قاليتهم هاي تتشانقوا هزونا كتشانق يبل خاي تكنولوجي سفيحيو أما خازبت نجار يلي أنت لها خاي تتشانق مدحن حزب تقرأي زغانة تبيف أقربا جزيل
كلها تقاطع كريكمي باربعته مازن تصابلهم لهم نافزي ايولو نافزيا قلطيفم ايدم تزيهم زلقوم سبيل لي ما يرغب زمن ساعه انت ما يرغب زمن هلو تا منكني انت ما يتجاوز خيوس هلو اي حرة على سني اشلف خدمات بدني دينار بس خير هذا انا ليون توماس إفريم دي ولا توماس إفريم ود محاري مسلم تونس حاول زري ولك دليل أنا كنت عجزت لك ولك بان نقرأ تعرف كده بلا والله سيل عم تعجز توماس إفريم بقى توماس إفريم هدي هذا صوت المسلم أبوي ولي أنكم زمان بري ولا ما ده هاي ايش خلها درقيتي انا قاعد تصير هاي ايوه توري هذا محرني هذا اللي تعيدوا لي حجز وما جاء تاوينا ما جاء حاجه حجز سودس خال الله خير وجمرنا عالم نفس الجراي كوفر زغل أنكو حيلي برزقناي نايتي بمنكسي نايتي جار منكسي كنا نايتي بمنكسي كم سرعة كابر زغنا زبار سرعة دي حدا جا نايتي جراي بكسي حدا جا ترى كوينو سر هزله هزي هزله كذا هز تمسود وده خلاص نزلوا تجارو عملنا تمسور السبالو تنك واحد يوم كواحد فين كده مخدم تمسود وده خلاص نزلوا سي الشعبيان الفانون تركيناس مفترى المنكسي كل حق زيناي هذا زي يقول أفتقد ما يزور شعبان يرمسوه فانو بسني ريكوني إذا خاص مرتي مسخوني أثر النزح زور دوب زيان كالي بزوج حدا قالوا خلي بزوج شجر كلوا خلي بشوف بتقن ما ده زلوا تلم زلوا سر زل بس جناهز نزي مسحر نخرج المخنات كعيلن تنعس زبرت دوكن بلا كلنا هذا كفلنا واحد نبرة سبرة سلزخانة سوم سلز غير طرح in fact بلسقنا بتقرني عيناي بوليتيكا وترجم مسبوي يزرده بلسقنا بتقرني عيناي كلهم ناي سبرة أكلت شو من يحنا بلسقنا ون صادق كمزخانة أفتقرأ ون كاتو سواء يسقور زلهم لازم بسموم يسوون زلهم تجوار يسوون زلهم كده مش يدشوا يحولكم كده مروعة يقولكم مسكوني الزارهم زلهم مسكونو تعلقوا عميات هتخون تخلم مالتي إذا قال زيسي نايسلم هو أرسل هواري أخواني خلنا يلوت هواري أخوان كم زي في الدنيا هزنا نايس أنت مسار أخواني بس زلوا زغفة أحد قاعد لك هذا زغفة أحد أخواني مثلا زلوا لك يكون النص استخالي زي ما نلوت حيل يجري زري اللي مخنيات يلا زي ما قال زي ما فلت عنه نيرم سريع من فلتنا فلت عن نيرم تايم سيم فلتو بالحنتي أفتح خوينات ناي مخاطر نيرم يكون مريم يكون مخاطر مريم صف شلو بالحنتي من يوم زيادة زيوم زدق سبي أنا زجر مني هو حتى قومي ولا كمو كنتم هو حتى نبري زون كم نفتن زنك خلاص بلد